መዓልተ ወሌሊተ ንፌኑ አኰቴተ በእንተ ፍቅረ ሰብእ በዐውደ ጲላጦስ ዘሞተ። በስመ አብ ወወልድ ወመንፈስ ቅዱስ አሐዱ አምላክ። አቀድም አእኵቶቶ ለእግዚአብሔር። ኣቐዲምና ንእግዚኣብሔር ምስጋና ይኹን። ልዑል እግዚኣብሔር ኣምላኽና ዝሓለፈ ህይወትና ከይረኣየ ነዚ ቅዱስ ቃላቱ ክንሰምዕ ዘብቅዓና ክብርን ምስጋናን ይኹኖ። ንዝተረፈ ህይወትና ድማ ከምኡ ባሪኹን ቀዲሱን ናይ ቅድስናን ንጽህናን ህይወት እናመራሕና ከምቶም ቅዱሳን ብመንፈስ ተመሪሕና ክንነብር ዕድመን ጥዕናን ይሃበና። ከምቲ ኣብ ናይ ዓርቢ ሊጦን ቅዱስ መጽሓፍና ዝብሎ፣ ኦ ጐይታ፣ ናይ ነፍሲ ወከፍ ልማኖ ዘክር። ኦ ጐይታ፣ ንነፍሲ ወከፍ ካብ ከርሲ እንኡ ጀሚርካ ዘክር። ኦ ጐይታ፣ ነቶም ብቕንዕቲ ሃይማኖት ዝነብሩ ኣህዛብ ዘክር። ኣንስቶም ሓሉ፣ ነጓዞም ኣቕንዕ፣ ንኣረገውቲ ኣጽንዕ፣ ንዝተጨኰኑ ባልህ፣ ንዝተበተኑ ኣክብ፣ ነቶም ዝገሹ ምስኦም ኪድ፣ ነቶም ዝጭነቑ ድማ ኣድሕኖም፣ ነቶም ኣብ ጽልእን ኣብ መሪር ኣገዛዝኣን ዝነብሩ እውን ዓለም ዝሓዝካ እግዚኣብሔር ኣምላኽና ንስኻ ኢኻ እሞ ኣድሕኖም እናበልና ጸሎትና ነዕርግ። እግዚኣብሔር ዘፍቅረኩም ህዝበ ክርስቲያን ከመይ ኣለኹም? ልዑል እግዚኣብሔር ኣምላኽና ምሉእ ጥዕናን ሰላምን ንዓኹም፣ ንወለድኹም፣ ንደቅኹም፣ ንቤተሰብኩም፣ ኮታ ንኹሉ ህዝብና ክህብ ቅዱስ ፍቓዱ ይኹነልና። ነቶም ብብዙሕ መከራ፣ ሽግር ትሓልፉ ዘለኹም፣ በዓል ብዙሕ ምሕረት እግዚኣብሔር ኣምላኽና ትዕግስትኹም ርእዩ ሰላምን ቅሳነትን ይሃብኩም። ሎሚ ኣብ ቀዳማይ ሰሙን ናይ ዓብይ ጾም ንርከብ ስለ ዘለና ድማ ልዑል እግዚኣብሔር ኣምላኽና እንኳዕ ኣብዚ ኣብቅዓና። ብሰላም ድማ ናብ ብርሃነ ትንሳኤኡ የብጽሓና። ንሎም መዓልቲ ከም ናይ እግዚኣብሔር ኣምላኽና ቅዱስ ፍቓድ ኣብዛ ቀዳመይቲ ሰሙን ናይ ዓብይ ጾም ቅድስት ቤተ ክርስቲያንና እንታይ እንታይ ከም ትምህረና ክንመሃሃር ኢና። ኣብዚኣ ዘወረደ ትበሃል ሰሙን እዚኣ ቅድስት ቤተ ክርስቲያንና ክልተ ዓበይቲ ነገራት ትምህረና እያ እሞ ንዕኦም ድማ ሓደ ብሓደ ክንሪኦም ኢና። ልዑል እግዚኣብሔር ኣምላኽና ምስጢር ምስትውዓል ይግለጸልና፣ በረኸቱን ረድኤቱን የሕድረልና። ኣቐዲሙ ልበ ኣምላክ ክቡር ዳዊት ብትንቢት ተቀነዩ ለእግዚአብሔር በፍርሃት ወተሐሠዩ ሎቱ በረዓድ አጽንዕዋ ለጥበብ ከመ ኢይትመዓዕ እግዚአብሔር። ንእግዚአብሔር ብፍርሃት ተገዝኡ፣ ብረዓድ ድማ ተሓጐሱ። እግዚኣብሔር ከይቁጥዓኩም ንጥበብ ኣጽንዕዋ፣ ድለይዋ፣ ርኸብዋ እናበለ ዝተነበዮ ትንቢት መሰረት ብምግባር ናይዚ ዘወረደ ዝብል ትምህርቲ ክንርኢ ኢና። መጀመርያ ግን ብዛዕባ ዓብይ ጾም፣ ስለምንታይ ዓብይ ጾም ከም ዝተባህለን ብኸመይ ከም ዝተሰርዐን እንድሕር ደኣ ርኢና፣ ዓብይ ጾም፣ ዓብይ ዝተባህለሉ እዚ ወይ ከዓ ጾመ እግዚእ ተባሂሉ ይጽዋዕ እዩ። ጎይታናን ኣምላኽናን መድሓንናን ኢየሱስ ክርስቶስ ፈጣሪ ክነሱ ንኣርኣያ ደቂ ሰባት ክብል ዝጾሞ ጾም ስለ ዝኾነ፣ ንሕድገት ሓጢኣት ኢልና ጾም ክንጸውም ከም ዝግብኣና ዝሰርዖ ጾም ስለ ዝኾነ ዓብይ ጾም ይበሃል። ካብ ኩሎም ኣጽዋማት ዝዓበየ ጾም ስለ ዝኾነ ማለት እዩ። ኣብዚ ዓብይ ጾም ሊቅ ቅዱስ ያሬድ ብዛዕባ እዚ ዓብይ ጾም ነፍሲ ወከፍ ሰሙን ነናተን ኣስማት እናሃበ ሰሪዕወን ይርከብ። ሸሞንተ ሰሙን ኣለዋ ኣብዚ ዓብይ ጾም። እታ ቀዳመይቲ ዘወረደ ኢልዋ፣ እታ ካልኣይቲ ቅድስት፣ ሳልሰይቲ ምኩራብ፣ ራብዐይቲ መጻጉዕ፣ ብድሕሪኣ ደብረ ዘይት፣ ገብርሄር፣ ኒቆዲሞስ፣ ሆሳዕና እናበለ ሰሪዕወን ይርከብ። ስለዚ ኣብዛ ቀዳመይቲ ዘወረደ ትብል ምንባባት ናይ ቅድስት ቤተ ክርስቲያን ኣብ ግዜ ቅዳሴ ዝንበብ ይኹን ብግዜ ለይቲ ዝሓድር ኩሉ ተጠርኒፉ ሓደ ዓይነት ትርጉም ዝህብ፣ ንምእመናን ልቦም ኣጸናኒዑ ንንስሓ ዝበቅዕ ፍረ ንኽገብሩ ዝምህር ትምህርቲ እዩ። ስለዚ ቅድስት ቤተ ክርስቲያንና እንታይ ትምህረና ኣብዚ ዘወረደ ዝብል ክንምልከት ኢና ማለት እዩ። ዘወረደ ማለት ከምቲ ቃሉ ዝሕብሮ ዝወረደ ማለት እዩ። ምስጢሩ ድማ ኣምላኽ ወዲ ኣምላኽ፣ እግዚኣብሔር ወዲ እግዚኣብሔር፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንቤዛ ዓለም ብቅዱስ ፍቓዱ ሰብ ኮይኑ ካብ ሰማያት ሰማያት ማለት ካብ ልዕልናኡ ብትሕትና ወሪዱ ካብ ቅድስቲ ድንግል ማርያም ፍጹም ሰብ ኮይኑ ምውላዱን ምስቃሉን ምሟቱን ዘመልክት እዩ። ቅድስት ቤተ ክርስቲያንና ፍጹም ትሕትና ናይ እግዚኣብሔር ወልድ መሰረት ብምግባር እምበኣር ንእግዚኣብሔር ክንግዛእን ብፍርሃት ከነምልኽን ብሓጎስ ክንስዕብን ንጥበብ ከነፍቅርን ኣብዚ ሰሙን እዚ ኣትሪራ መሰረት ብምግባር ትምህረና። ደጊምና እዚ ትምህርቲ እዚ ንልብና ናብ ንስሓ ገጹ ዝጥምት ክኾነልና ክገብረልና ንንስሓ ዝበቅዕ ፍረ ክንፈሪ እግዚኣብሔር ኣምላኽ ጸጋኡ የብዝሓልና። ስለዚ ኣብዚ ዕለት እዚ ካብቲ ማይ ባሕሪ ምስጢርን ፍልጠትን ናይዚ ዕለት እዚ ብጭልፋ ክልተ ዓበይቲ ነገራት ክንመሃር ኢና። ካብ ሃዋርያት ሓደ ዝኾነ ቅዱስ ያዕቆብ ብዛዕባ ሃይማኖትን ምግባርን ኣስፊሑን ኣመስጢሩን ምሂሩ ስለ ዘሎ ናይ ሎም መዓልቲ ትምህርትና ዝበዝሕ ካብ መልእኽቲ ያዕቆብ ክኸውን እዩ። ኣብ መልእኽቲ ያዕቆብ ምዕራፍ 2 ቁጽሪ 20 ግናኸ ኣታ ኸንቱ ሰብ ይብል፣ ሃይማኖት ብዘይ ግብሪ ምውቲ እያ ይብል። ስለዚ ኣብዚ ዕለት እዚ ብዛዕባ ሃይማኖትን ብዛዕባ ምግባርን ክንመሃር ኢና። ምግባር ብዘይ ሃይማኖት ምውት እዩ፣ ሃይማኖት ብዘይ ምግባር ከዓ ምውት እዩ። ስለዚ ንክልቲኡ ኣጣሚርካ ምስ ትርከብ ግና ንእግዚኣብሔር ኣምላኽ ተስምሮ። ሃዋርያ ቅዱስ ጳውሎስ ናብ ዕብራውያን ኣብ ዝጸሓፎ መልእኽቲ ብዘይ ሃይማኖት ግና ንእግዚኣብሔር ኣምላኽ እንታይ ክገብሮ ኣይክእሉን እዮም ኢልዎ፣ ከስምሮ ኣይክእሉን እዮም ኢልዎ። ብዘይ ምግባር ድማ ንእግዚኣብሔር ኣምላኽ ከስምሮ ኣይክእሉን እዮም ስለ ዝበለ ሃይማኖትን ምግባርን ኣጣሚሩ ዝመሃረሉ ትምህርቲ እዩ። ናይዚ ዕለት እዚ እንመሃሮ እምበኣር እዚ እዩ። ቀዳማይ ብዛዕባ ነገር ሃይማኖት፣ ኣብቲ ካልኣይ ክፋል ከዓ ብዛዕባ ምግባር ክንመሃር ኢና። ከመይ ዝዓይነቶም ሰባት ክንከውን ከም ዝግብኣና ክንመሃር ኢና። ስለዚ እዚ ቀዳማይ ሰፊሕ ምስጢር ናይ ምስጢረ ስጋዌ ዝሓዘ እዩ። ሓደ ካብ ሓሙሽተ ኣእማደ ምስጢራት ናይ ቤተ ክርስቲያንና ሓደ ምስጢረ ስጋዌ እዩ። ቀዳማይ ምስጢረ ስላሴ፣ ካልኣይ ምስጢረ ስጋዌ፣ ሳልሳይ ምስጢረ ጥምቀት፣ ራብዓይ ምስጢረ ቁርባን፣ ሓምሻይ ከዓ ምስጢረ ትንሳኤ ሙታን ብምባል ቅድስቲ ቤተ ክርስቲያንና ብሓሙሽተ ኣዕኑድ ከም ትኣምን ንፈልጥ ኢና። እቲ ካልኣይ ምስጢረ ስጋዌ ኣብዚ ዕለት እዚ ዝስበኸሉን ዝተመስጠረሉን ሰሙን ምዃኑ ይነግረና ማለት እዩ። ስለዚ ምስጢረ ስጋዌ ሓፂር ክንመሃር ኢና። ትርጉም ናይ ምስጢረ ስጋዌ እንታይ ማለት እዩ እንድሕር ደኣ ኢልና፣ ቃልን ስጋን ዝተወሃሃደ ማለት እዩ። ምስጢረ ስጋዌ ማለት ቃልን ስጋን ዝተወሃሃደ ማለት እዩ። እዚ ማለት ድማ ቃል ብቕድሙ ነበረ ከም ዝበሎ፣ ቃል እግዚኣብሔር ብቕድሙ ከም ዝነበረ፣ ዳሕራይ ግና ካብ ቅድስቲ ድንግል ማርያም ካብ ስጋ ስጋ ካብ ነፍሳ ነፍሲ ወሲዱ ተወሃሂዱ ከም ዝተወልደ ዝሕብር ወይ ከዓ ዝምህር ምስጢር እዩ። ብሓቂ ምስጢረ ስጋዌ ናይ ኩሉ መጀመርታ እዩ። ምስጢረ ስጋዌ መጀመርታ እዩ። መጀመርታ ስለ ዝኾነ ከዓ ኣብ ዓብይ ጾም ቀዳመይቲ ዘወረደ ኢላ ትርከብ ማለት እዩ። ምስጢረ ስጋዌ ከመይ ኢሉ እዩ መጀመርታ ዝኸውን እንድሕር ደኣ ኢልና፣ ናይ ድሕነትና መጀመርታ ምስጢረ ስጋዌ እዩ። ከመይ እንድሕር ደኣ ኢልና፣ ጎይታናን ኣምላኽናን መድሓንናን ኢየሱስ ክርስቶስ ብ29 መጋቢት ንቅዱስ ገብርኤል መልኣኽ ልኢኹ ነዴና ቅድስተ ቅዱሳን ድንግል ማርያም ምስ ኣብሰራ፣ ቅዱስ ገብርኤል መልኣኽ ድማ ብድንግልና ክትፀንሲ ወዲ እውን ክትወልዲ ኢኺ ምስ በላ፣ እዚ ከመይ ኢሉ ይኾነኒ እናበለት ከም ዝተመላለሱ ንርኢ። ዳሕራይ ግን ንእግዚኣብሔር እኳ ኩሉ ይከኣሎ እዩ ምስ በላ፣ ከምቲ ዝበልካኒ ይኹነኒ፣ ይኩነኒ በከመ ትቤለኒ ምስ በለቶ፣ ምቕልጣፉ ከም ብርሃን፣ ከም ምርኣይ፣ ከም ዓይኒ፣ ከም ምስማዕ፣ ከም እዝኒ፣ ካብ ስጋኣ ስጋ፣ ካብ ነፍሳ ነፍሲ ወሲዱ ተወሃሃደ። ድሕነትና በዚ እዩ ዝጅምር። ጎይታናን ኣምላኽናን መድሓንናን ኢየሱስ ክርስቶስ ካብ ልዕልና፣ ካብቲ ዝነበሮ ክብሪ ወሪዱ ስጋና ለቢሱ፣ ንዓና መሲሉ፣ ስጋና ዝለበሰሉ፣ ስጋና ዝተወሃሃደሉ ምስጢር ስለ ዝኾነ ናይ ምድሓንና መጀመርታ እዩ። ካብ ዓብይ ጾም ከዓ መኽፈቲኡ ቀዳማይ ሰሙን ዘወረደ። ስለዚ በዚ ምኽንያት እዩ ከዓ ኣብዚ ምስጢረ ስጋዌ ዝምሃር ማለት እዩ። ብዛዕባ ምስጢረ ስጋዌ ኣስፊሑን ኣርቂቑን ዝመሃረ ነባቢ መለኮት ቅዱስ ዮሃንስ ኣብ ሳልሳይ ምዕራፍ ቁጽሪ 13 ከምዚ ይብለና፣ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝዓረገ ሓደ እኳ የልቦን ይብለና። ኣዝዩ ረቂቕን ሰፊሕን ምስጢረ ስጋዌ ዝነግር እዩ። ብጀካ እቲ ካብ ሰማይ ዝወረደ ትብል ቀዳመይቲ እስከ ንርኣያ። ኣቐዲምና ከም ዝገለጽናዮ ካብ መንበሩ ማለት ካብ ልዕልናኡ ወረደ። ናበይ? ናብ መሬት። መሬት ማለት እንታይ ማለት እዩ? ንሕና ኣዳም፣ ኣዳም ማለት እዩ መሬት ማለት። ኦ ኣዳም መሬት ኣንተ ወትገብእ ውስተ መሬት ከም ዝብል ቅዱስ መጽሓፍና። ስለዚ ካብ መንበረ ክብሩ ናብ ኣዳም ወረደ። ኣዳም ንምምሳል ትሕት በለ። ኣምላኽነቱ ከይገደፈ ስጋ ኣዳም ንምልባስ ትሕት በለ። ካብ ልዕልናኡ ናብ ናይ ኣዳም ደረጃ እኳ ደኣ ትሕቲኡ ወረደ ይብለና ቅዱስ መጽሓፍና። ልደቱ ኣብ መብልዒ ማል፣ ንሕና ደቂ ኣዳም ኣብ በፍታን ኣብ ጽሩይ ነገርን ኣብ ምቹእ ዝኾነ ቦታን ክንውለድ ከለና፣ ጎይታናን ኣምላኽናን መድሓኒናን ኢየሱስ ክርስቶስ እኳ ደኣ ትሕቲ ኣዳም ከም ዝወረደ ኣብ መብልዒ ማል ተወልደ። ጎይታናን ኣምላኽናን መድሓኒናን ኢየሱስ ክርስቶስ ንጉስ ሰማይ ንጉስ ምድሪ እዩ። ግን ከም ደቂ ነገስታት ኣተዓባበይኡ ከምኡ ኣይነበረን። ትሕትና መረጸ፣ ትሕቲ ሰብ መረጸ። ኣብ ቅድሚ ኣይሁድ ትሕት በለ። መምህር ናይ ትሕትና ጎይታናን መድሓኒናን ኢየሱስ ክርስቶስ ትሕት በለ። ነዚ ኢና ኸዓ ዘወረደ ዝበልናዮ፣ ዝወረደ ዝበልናዮ። ካበይ? ካብ መንበር ክብሩ፣ ካብ ልዕልናኡ ውርድ በለ። ቀጺሉ ኣብ ሰማይ እውን ዘሎ ወዲ ሰብ ኢልዎ ኣሎ። እወ፣ ገና ብኣካለ ስጋ ብውሱን ቁመት ብጸቢብ ደረት ኣብ መሬት ከሎ ኣብ ሰማይ ድማ ብምልኣት ነበረ። ኣብ መንበር ስላሴ ድማ መንበሩ ኣይሓደገን፣ ኣብኡ እውን ነበረ። ብተዋህዶ እዩ ዝነበረ። ስለምንታይ? ኣብ ሰማይ እውን ዘሎ ወዲ ሰብ ኢሉ ነጊርና ኣሎ። ስለዚ ብተዋህዶኡ ነበረ። ተዋህዶ ጎይታናን ኣምላኽናን መድሓናን የሱስ ክርስቶስ ፍጹም ፍቕሩ ዝገለጸልና እኮ ካብ ኣዴና ቅድስተ ቅዱሳን ድንግል ማርያም ካብ ስጋኣ ስጋ ካብ ነፍሳ ነፍሲ ወሲዱ ዝተዋሃሃደላ ግዜ ስጋና ኣብ ሰማይ ከቢሩ እዩ። ስለዚ ጎይታናን ኣምላኽናን መድሓናን የሱስ ክርስቶስ ኣብ ሰማይ ከበረ፣ ስጋና ከበረ፣ ኣብ ሰማይ ከዓ ሙሉእ ነበረ። ቀጺሉ ናብ ሰማይ ዝዓረገ ሓደ እኳ የልቦን ይብለና። ቅድሚ ዕርገት ጎይታናን ኣምላኽናን መድሓናን የሱስ ክርስቶስ፣ ኣበው ከም እኒ በዓል ሄኖክ፣ ኤልያስ ዓሪጎም እዮም። መጽሓፍ ቅዱስ ከም ዝዓረጉ ይነግረና እዩ። ንምንታይ ደኣ ሓደ እኳ የልቦን ብምባል ኣስሚሩሉ ይርከብ። ንሳቶም በዓል ሄኖክ፣ በዓል ኤልያስ ካብ ሞት ተፈልዮም እግዚኣብሔር ኣብ ዘዳለወሎም ስፍራ ካብዚ ናይ ዓለም ስጋዊ ናብራ ተፈልዮም ደኣ ተወስዱ እምበር ከም ናይ ጎይታ ኣይኮነን። እሞ ስለምንታይ ደኣ ሓደ እኳ የልቦን ዝበለ ንምምላስ ግን ከምቲ ካልኦት ዝብልዎ መለኮት ካብ ስጋ ተፈልዩ ዓሪጉ ማለት ኣይኮነን። እንታይ ደኣ እቲ መለኮት ንገንዘብ ስጋ ገንዘቡ ስለ ዝገበሮ ስጋ ብተዋህዶ ዓረገ ማለት እዩ። እዚ ድማ ንሱ እግዚኣብሔር እንተዘይኮይኑ መን ይገብሮ? ዝገብሮ የለን። ዝገብሮ ስለ ዘየለ ከዓ ሓደ እኳ የልቦን ብምባል ገሊጽዎ ይርከብ። ናብ ሰማይ ዝዓረገ ሓደ እኳ የልቦን። መን? ብዘይካቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ኢልዎ። ናብ ሰማይ ዝዓረገ የለን። እምበኣር በዓል ሄኖክ በዓል ኤልያስ ደቂ ሰብ እዮም፣ ግን ንዕኡ ብፍላይ ብተዋህዶ ንስጋ ኣምላኽ ብምግባር ስለ ዝዓረገ እዩ። ናብ ሰማይ ዝዓረገ ማለቱ ስጋ ኮይኑ ንሰማያዊ ባህሪ ባህሪኡ ዝገበረ የለን ማለት እዩ። ናብ ሰማይ ዝዓረገ ዝበለ ሕጂ ስጋ ኮይኑስ ንሰማያዊ ባህሪ ንመለኮት ባህሪኡ ዝገበረ የለን ንምባል ዝገለጾ እዩ። ናብ ሰማይ ወፀ ማለት ከዓ ስጋ ነቲ ሰማያዊ ገንዘብ፣ ገንዘብ ናይ መለኮት ገንዘቡ ገበረ ማለት እዩ። እግዚኣብሔር ኣምላኽና ምስጢርን ምስትውዓልን ይግለጸልና። ረቂቕን ሰፊሕን እዩ ምስጢረ ስጋዌ። ስለዚ ብጀካ እቲ ካብ ሰማይ ዝወረደ ኣብ ሰማይ እውን ዘሎ ወዲ ሰብ ናብ ሰማይ ዝዓረገ ሓደ እኳ የልቦን ብምባል ይነግረና። እዚ ምስጢር ናይ ምስጢረ ስጋዌ ኣብዚ ዕለት እዚ ዝመሃር እዩ። ንስጥሮስ ዝተባህለ መናፍቕ፣ ክብርን ምስጋናን ንጎይታናን ኣምላኽናን መድሓንናን ኢየሱስ ክርስቶስ ይኹን፣ ክርስቶስ ክልተ ባህሪ ኣለዎ ኢሉ ዝዘርኦ መሪር ክሕደት ዝምልስ ዓቢ መልሲ እዩ። እዚ ዓቢ መልሲ ካብ ሰማይ ወሪዱ መለኮት ንስጋ ሓዲርዎ እዩ ሎቱ ስብሃት። ድሓር ክዓርግ ከሎ ግን ገዲፍዎ ዓሪጉ እዩ እዩ ዝብል ናይ ንስጥሮስ ትምህርቲ። ነዚ ግና ኣቐዲሙ ወልደ እግዚኣብሔር ዝመሃሮ ትምህርቲ እንታይ ብምባል ገሊጽዎ ኣሎ? እቲ ካብ ሰማይ ዝወረደ ወዲ ሰብ ኢሉ መሊሱ ኸዓ ንሱ እዩ እቲ ዝዓረገ ኢሉ ኸዓ ገሊጽዎ ኣሎ። ስለዚ ኢየሱስ ክርስቶስ ምስጢርን ምስትውዓልን ዝገልጽ ምስጢርን ምስትውዓልን ይግለጸልና። ስለዚ ብዛዕባ ምስጢረ ስጋዌ ኣብዚ ዕለት እዚ ዝምሃር እዚ ይመስል። ጎይታናን ኣምላኽናን መድሓንናን ኢየሱስ ክርስቶስ ዘወረደ ክንብል ከለና ኣብ ሰማያት ሰማያት ወሪዱ ስጋና ከም ዝለበሰ ንዓና ከም ዘኽበረና ዝገልጽ እዩ። እቲ ካልኣይ ንምሃሮ፣ ካልኣይ ክፋል ንምሃሮ ትምህርቲ ብዛዕባ ምግባር እዩ። ምግባራተ ሰናይ ዝበሃሉ ንገዛእ ርእስና ናብ እግዚኣብሔር ኣምላኽ ዘቕርቡ፣ ብንስሓ ዝውስኑ፣ ብቅዱስ ቁርባን ከሊሎም ናብ ኣምላኽ ዘቕርቡ ሰናያት ምግባራት ስለ ዝኾኑ ቅዱሳት ምግባራት ንብሎም ኢና። ፍሉያት ምግባራት ንብሎም ኢና። ስለዚ ቅዱሳት ምግባራት ከመይ ዝበሉ እዮም ከዓ ሓደ ብሓደ ክንመሃር ኢና። ቀዳማይ ኣብዚ ዘወረደ ዝብል ሰሙን እዚ ምውራድ ናይ ወልደ እግዚኣብሔር ከም ትሕትና ገይራ ቅድስት ቤተ ክርስቲያን ትምህረና እያ። ትሕትና ናይ ጎይታናን ኣምላኽናን መድሓንናን ኢየሱስ ክርስቶስ ብኣፍ ሰብ ክግለጽ ኣይከኣልን እዩ። ብሓቂ ብኣፍ ሰብ ክግለጽ፣ እዚ ናይዚ ዓለም እዚ ኣዕጻው ብርዒ እንተዝኸውን፣ ሰማይን ምድርን ድማ ወረቐት እንተዝኸውን ነይሩ፣ ናይ ጎይታናን ኣምላኽናን መድሓንናን ኢየሱስ ክርስቶስ ትሕትና ተጻሒፉ ኣይምስተወደአን። ካብቲ ስሙ እንተተበጊስና እውን ስም ናይ ጎይታናን ኣምላኽናን መድሓንናን ኢየሱስ ክርስቶስ፣ ኢየሱስ ክርስቶስ ዝብል ናይ ልዕልናን ናይ ትሕትናን ስም እዩ። ክርስቶስ ማለት ንጉስ፣ ክቡር፣ ልዑል፣ መሲሕ ማለት እዩ። ነዚ ስም እዚ ድማ መለኮት ናይ ስጋ ገንዘብ ብተዋህዶ ገንዘቡ ብምግባሩ እንታይ ይብለና? ኣብ ግብረ ሃዋርያት፣ ንኣብነት ኣብ ግብረ ሃዋርያት ምዕራፍ 4 ቁጽሪ 12፣ ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን እሞ ምድሓን ብሓደ ካልእ ከቶ የልቦን ይብለና። ጥዑም ስም ናይ ጎይታናን መድሓንናን ኢየሱስ ክርስቶስ ዝኸበረን ዝተመስገነን ይኹን። ብእኡ ክንድሕን ዝግባእ ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። ኣብ ትሕቲ ሰማይ ንሰብ ብምባል ምስ ሰብ ኣብ ትሕቲ ሰማይ ምውድዳሩ፣ ኣብ ትሕቲ ሰማይ ምባሉ፣ ካልኣይ ምስ ሰብ ምውድዳሩ ስጋ ኣምላኽ ከም ዝኾነ ይነግረና። እቲ ስጋ ብተዋህዶ ንኣምላኽ ንመለኮት ገንዘቡ ከም ዝገብረ ይነግረና። ስለዚ እዚ ናይ ልዕልና ናይ ትሕትናን ስም እዩ ኢልና ክንመሃሮ ንኽእል ኢና። ኣማኑኤል ማለት እንታይ ማለት ድዩ? ዝኸበርኩም ህዝበ ክርስቲያን፣ ኣማኑኤል ማለት እንታይ ማለት እዩ? ኣማኑኤል ማለት ኣምላኽ ምሳና ኮነ ማለት እዩ። ኣምላኽ ደኣ እሞ ብቕድሙ ምሳና ኣይነበረን ድዩ? ኣብ ትንቢተ ኢሳይያስ ስሙ ኸዓ ኣማኑኤል ክትሰምያ ኢልዎ ኣሎ። ኣማኑኤል ማለት ከ ኣምላኽ ምሳና ኮነ ማለት እዩ። ኣምላኽ ምሳና ኮነ ካብ በለ ግና ኣቐዲሙ ግን ምሳና ኣይነበረን ድዩ? ነይሩ እባ። እንታይ ማለት ደኣ እዩ ኣማኑኤል? ናብ ደረጃና ወሪዱ ንስጋና ገንዘቡ ገበሮ ማለት እዩ። ምሳና ኮነ፣ ምሳና ኮነ ኢልዋ። ንስጋና ገንዘቡ ገበሮ ማለት እዩ። ስለዚ ካብዚ ዝዓቢ፣ ካብቲ ስሙ ዝዓቢ፣ ካብ ኣማኑኤል ዝብል ስም ዝዓቢ ትሕትና የለን። ኣምላኽ ክነሱ ስጋና ንምልባስ ትሕት በለ ይብለና። ስለዚ ሓደ ካብ ዘወረደ እንምሃሮ ትምህርቲ እምበኣር ትሕትና እዩ። ስለዚ ቀዳማይ ናይ ትሕትና መምህርና ጎይታናን ኣምላኽናን መድሓንናን ኢየሱስ ክርስቶስ እዩ። ከመይ ኢሉ? ኣብ ላዕሊ ከም ዝጠቐስናዮ ስጋና ክሳዕ ምልባስ፣ መሬት ክሳዕ ምዃን፣ ትሕቴና እኳ ደኣ ክሳዕ ምዃን ትሕት ብምባሉ ትሕትና ምሂሩና እዩ። ሃዋርያ ቅዱስ ጳውሎስ ናብ ሰብ ፊልጲ ኣብ ምዕራፍ 2 ካብ ቁጽሪ 6 ክሳብ ቁጽሪ 8 ክጽሕፍ ከሎ፣ ዘውእቱ ኣርኣያሁ ለእግዚኣብሔር ኣኮ ሀይዶ ዘኮነ እግዚኣብሔር ኣላ ኣትሒቶ ርእሶ ነስአ ኣርኣያ ገብር ወተመሰለ ከመ ብእሲ ወኮነ ከመ ሰብእ ወሰምዐ ወተኣዘዘ እስከ በጽሐ ለሞት ወሞቱሰ ዘበመስቀል ይብለና። ንሱ ኢልዎ ኣርኣያ እግዚኣብሔር ክንሱ፣ እግዚኣብሔር ክንሱ ነቲ ማዕረ እግዚኣብሔር ምዃኑ ከም ምምንዛዕ ኣይረኣዮን። ከም ምምንዛዕ ኣይረኣዮን። ትሕትና እዩ ዝነግረና ዘሎ። ከም ምምንዛዕ ኢሉ ኣይረኣዮን። መልክዕ ባርያ ወሲዱ ርእሱ ኣሕሰረ ኢልና። ኣሕሰረ ዝብል ቃል ንርኣዮ። ኣሕሰረ፣ ሰብ እውን መሰለ ይብለና። ብንብረቱ ከም ሰብ ኮይኑ ተረኽበ። መለኮቱ ምስኡ ከሎ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ ይብለና። ትሕት ኣበለ። ክሳዕ ሞት ኣብ መስቀል እኳ ደኣ ተኣዘዘ ይብለና። እግዚኣብሔር ኣምላኽ ተኣዘዘ። እግዚኣብሔር ኣምላኽ እንተተኣዚዙ ኣነ ንስኻትኩም ምእዛዝ ዝኣብየና እሞ እንታይ እዩ? ከምዚ ዝበለ ትሕትና ፍጹም የለን። ሊቅ ናይ ቤተ ክርስቲያንና ቅዱስ ዮሃንስ ኣፈወርቅ ዝተባህለ ኣብ ቅዳሴ ቅዱስ ዮሃንስ ኣፈወርቅ ነዚ ከስተንትን ከሎ፣ ኦ ትሕትና ዘመጠነዚ ትሕትና፣ ኦ ትዕግስት ዘመጠነዚ ትዕግስት፣ ኦ ኣርምሞ ዘመጠነዚ ኣርምሞ፣ ኦ ክንደይ ዝበለ ትሕትና፣ ከምዚ ዝበለ ትሕትና፣ ኦ ትዕግስቲ፣ ከምዚ ዝበለ ትዕግስቲ፣ ኦ ኣርምሞ፣ ከምዚ ዝበለ ኣርምሞ ኣበይ ይርከብ ብምባል ከስተንትን ከሎ ንሪኦ ኢና። ኣቐዲሙ ልኡለ ቃል ነቢይ ኢሳይያስ ኣብ ምዕራፍ 53 ቁጽሪ 7 እውን፣ ወውእቱሰ ኢከሰተ ኣፉሁ በሕማሙ ወመጽአ ይጠባሕ ከመ በግዕ ወከመ በግዕ ዘኢይነብብ በቅድመ ዘይቀርጾ ከማሁ ኢከሰተ ኣፉሁ በሕማሙ ብምባል ይነግረና። መከራ ጸገበ፣ ርእሱ ኣዋረደ፣ ኣፉ እውን ኣይከፈተን። ከምቲ ናብ ማሕረዲ ዝኽብከብ ገንሸል፣ ከምታ ኣብ ቅድሚ መቐስታ ስቕ እትብል በጊዕ ኣፉ ኣይከፈተን ይብለና። ኣፉ ኣይከፈተን፣ ኢከሰተ ኣፉሁ ይብለና። ሎሚ ኣይኮነን ዶ ከምቲ ናይ ጎይታናን ኣምላኽናን መድሓናን የሱስ ክርስቶስ መከራ ቀሪብናሲ፣ ሓደ ሰብ እንድሕር ደኣ ጸሪፍና እንታይ ኢልና ኢና ኣፍና ንኸፍት? ኣፍና ተኸፊቱ ይሓድርን ይውዕልን። ኢከሰተ ኣፉሁ፣ ኣፉ ኣይከፈተን ይብለና። እዚ መምህርና፣ ናይ ትሕትና መምህርና እዚ እዩ። ኣርምሞ ዝበሃል እዚ እዩ። ኢከሰተ ኣፉሁ ይብለና። ነዚ ብኸመይ ክንመሃረሉ ከም ዝግብኣና ሊቀ ሃዋርያት ቅዱስ ጴጥሮስ ኣብ ቀዳማይ መልእኽቱ ምዕራፍ 5 ቁጽሪ 5፣ ኣቱም መንእሰይ ይብለና፣ ከምኡ ነቶም ዝዓብኹም ተገዝእዎም። ኣምላኽ ንዕቡያት ይመዓቶም፣ ንትሑታት ግና ጸጋ ይህቦም እሞ፣ ኩልኻትኩም ንሓድሕድኩም ምእንቲ ክትግዝኡ ትሕትና ተዓጠቑ። ትሕትና እንድሕር ደኣ ዘየለ ምግዛእ ዝበሃል የለን። ንእግዚኣብሔር ኣምላኽ ምግዛእ የለን። ንእግዚኣብሔር ኣምላኽ ክትግዛእ እንድሕር ደኣ ኮንካ ትሕት ምባል ክትመሃር ይግብኣካ። ደጊም ብግዚኡ ንሱ ልዕል ምእንቲ ከብለኩምሲ ኣብ ትሕቲ እታ ጽንዕቲ ኢድ እግዚኣብሔር እንታይ ግበሩ? ትሕት በሉ ብምባል ቅዱስ ጴጥሮስ ይነግረና። ቀጺሉ ቅዱስ ያዕቆብ ኣብ ምዕራፍ 4 እውን ከምዚ ይብለና፣ ንሱ ግና ኣብዚሑ ጸጋ ይህብ፣ ስለዚ ድማ ኣምላኽ ንዕቡያት ይጻረሮም፣ ንትሑታት ግና ጸጋ ይህቦም ይብል። እንታይ ይብለና ሽዑ? እምበኣር ንኣምላኽ ተገዝእዎ ይብለና። ስለዚ ብትሕትና ንኣምላኽ ከም እንግዝኦ ይነግረና። ስለዚ ናይ ሰሙን እዚ ዝዓበየ ትምህርቲ እምበኣር ትሕትና፣ ትሕት ምባል፣ ምውራድ፣ ካብቲ ንዓና ዝሰልጠና ዝመስለናን ኩሉ ዝፈለጥና ዝመስለናን መንበር ውርድ ኢልና ትሕት ምባል፣ ውርድ ኢልና ጥሙያት ምርኣይ፣ ውርድ ኢልና ሽጉራት ምርኣይ፣ ውርድ ኢልና ትሕት ምባል፣ ውርድ ኢልና ምምሃር የድልየና። እቲ ካልኣይ ኣብዚ ሰሙን እዚ እንመሃሮ ትምህርቲ ንእግዚኣብሔር ኣምላኽ ምፍራሕ እዩ። ልበ ኣምላክ ክቡር ዳዊት ካብ ዝተነበዮ ትንቢት ካብ ምዕራፍ 2 ካብ ቁጽሪ 10 እንድሕር ደኣ ጀሚርና፣ እምበኣርሲ ኣቱም ነገስታት ለብሙ፣ ኣቱም ፈራዶ ምድሪ እውን ተኣረሙ፣ ንእግዚኣብሔር ብፍርሃት ኣገልግልዎ፣ ብርዓድ ከኣ ተሓጎሱ ይብል። ንእግዚኣብሔር ብፍርሃት ኣገልግልዎ። እግዚኣብሔር ኣምላኽ ብፍርሃት ከነገልግል ሓደ ትእዛዝ ናይ እግዚኣብሔር እዩ። ሓደ ካብቲ ክንገብሮ ዝግብኣና ምግባራት እዩ። ሎሚ ነገስታት ምድሪ ንዝደለይዎ ሰብ ዝደለይዎ ይገብሩ፣ ንዝደለይዎ ሰብ ይኣስሩ፣ ንዝደለይዎ ሰብ ክቐትሉ ንርኢ ኣለና። እግዚኣብሔር ኣምላኽና ብዓይነ ምሕረቱ ይጠምቶም። እዚ ቃል እዚ ድማ ክገልጸሎም ቅዱስ ፍቓድ ይኹነልና። ፍርሃት እግዚኣብሔር ክነግስ ይግብኦ። እዛ ዓለም እዚኣ ክትዕረ እንድሕር ኮይና፣ ሰላም ክንረክብ እንድሕር ደኣ ኮይና፣ ፍርሃት እግዚኣብሔር ክነግስ ይግብኦ ኣብዛ ዓለም። ኣነ ንስኻትኩምን ፍርሃት እግዚኣብሔር ኣብ ልብና ከነንግስ ይግብኣና። ተቀነዩ ለእግዚኣብሔር በፍርሃት፣ ንእግዚኣብሔር ብፍርሃት እንታይ ግበሩ? ተገዝኡ። እዚ ንዝገበረልና ንእግዚኣብሔር ኣምላኽ እንታይ ዝዓይነቶም ሰባት ዲና ክንከውን ዝግብኣና? ንእግዚኣብሔር ኣምላኽ ውዕለት ናይቲ ዝገበረልና ትሕትና ብፍርሃት ክንግዛእ ይግብኣና። ከምኡ ስለ ዝኾነ ኸዓ ቅድስት ቤተ ክርስቲያንና ነዚ ቃላት እዚ ኣጣሚራ ተቀነዩ ለእግዚኣብሔር ብምባል እዛ ምልእቲ ሰሙን እዚኣ ትምህረና። ከመይ ልበ ኣምላክ ክቡር ዳዊት ኣብ መዝሙር 111 ቁጽሪ 10 መጀመርታ ጥበብ ፍርሃት እግዚኣብሔር እዩ። ንእግዚኣብሔር ብምፍራህ ኢና ንእግዚኣብሔር ንፈልጦ። ኣብ ቀዳማይ መልእኽቲ ዮሃንስ ምዕራፍ 2 ቁጽሪ 3 ወበእንተዝ ነአምር ከመ አእመርናሁ ለእመ ዐቀብነ ትእዛዞ እንዲ ዝብለና። ንሕና ትእዛዛቱ እንተሓሎና በዚ ኢና ከም እንፈልጦ፣ በዚ ኢና እንፈልጥ ብምባል ዝነገሮ። ስለዚ ፍርሃት እግዚኣብሔር ምህላው ማለት ትእዛዛቱ ምትግባር ማለት እዩ። ትእዛዛት እግዚኣብሔር ምትግባር ማለት እዩ። ካብቲ ቀዳማይ መልእኽቲ ዮሃንስ ከይወፃና ኣብ ምዕራፍ 5 ቁፅሪ 3 እውን ከምዚ ይብለና፣ እስመ ዛቲ ይእቲ ፍቅሩ ለእግዚኣብሔር ከመ ንዕቀብ ትእዛዞ ወትእዛዙኒ ኢኮነ ክቡደ ይብለና። ንኣምላኽ ንእግዚኣብሔር ምፍቃር ከዓ ትእዛዛቱ ክንሕሉ እዩ እሞ ትእዛዛቱ እውን ከቢድ ኣይኮነን ይብለና። ከምኡ እዩ ዝብለና። እቲ ለዋህ ትሑት እግዚኣብሔር ኣምላኽና ብትሕትና ስጋና ምስ ለበሰ፣ ኣቱም እትፅዕሩን ጾር ዝኸበደኩምን ናባይ ንዑ፣ ኣነ ክዕርፈኩም እየ። ጾረይ ይፈኩሽ፣ ኣርዑተይ ቀሊል እዩ። ትሕት በሉ፣ ትሕት በሉ፣ ትሕት በሉ፣ ካባይ ተምሃሩ እናበለ ኣብ ወንጌለ ማቴዎስ ምዕራፍ 11 ካብ ቁፅሪ 28 ጀሚሩ ዝነግረና ንልብና ዘረስርስ ንዓና እውን ትሕትና ክንምሃር ዝገብር ትምህርቲ ክንምልከት ንኽእል ኢና። ስለዚ ትእዛዛቱ ከቢድ ኣይኮነን። ነቲ ዝኸብደና ሓጢኣት፣ ነቲ ንዓና ዝሓልከና ናይ ጸላኢ ሰናያት ፈተናታት፣ ነቲ ኣእምሮና ዘጨንቐና ዘሎ ፈተናታት ስጋን ጸባ ኣጋንንትን፣ እዚ እዩ ከቢድ ዝበሃል። ንሕና ነዚ መጺና ናብ እግዚኣብሔር ኣምላኽ ኣብ ነራግፈሉ እዋን ግና ትእዛዛቱ ይህበና እሞ ትእዛዛቱ ከዓ ከቢድ ኣይኮነን። ኣቱም እትፅዕሩን ጾር ዝኸበደኩምን፣ ጾር ናይ ስጋ ዝኸበደኩም፣ ጾር ናይ ዝሙት፣ ጾር ናይ ስስዐ፣ ጾር ናይ ምቅታል፣ ጾር ናይ ምብኣስ፣ ጾር ናይ ምፅራፍ፣ ጾር ናይ ምትላል ዝኸበደኩም ናባይ ንዑ፣ ኣነ ከዕርፈኩም። ጾረይ ቀሊል ኢልዋ፣ ትእዛዛተይ ቀሊል እዩ፣ ኣርዑተይ ከዓ ፈኩስ እዩ። ካባይ ተምሃሩ፣ ትሕት በሉ ይብለና። ስለ ቃላቱ ዝኸበረን ዝተመስገነን ይኹን ልዑል እግዚኣብሔር ኣምላኽና። ትእዛዛት እግዚኣብሔር ክንሕሉ ይግብኣና። እንታይ እዮም ዝብሉ ትእዛዛት ናይ እግዚኣብሔር? ቅዱስ እግዚኣብሔር ኣምላኽና ንሊቀ ነቢያት ቅዱስ ሙሴ ካብ ዝሃቦ ትእዛዛት እቶም 10 ኣብ ዘጸኣት ምዕራፍ 20 ዝርከቡ እንድሕር ዳኣ ርኢናዮም፣ እዚኦም እንድሕር ዳኣ ፈጺምናስ ገነት መንግስተ ሰማያት ከም ንወርስ ይንገረና ኣሎ። እዞም 10 ትእዛዛት እዚኣቶም ኣብ ጽላት ልብና ክጸሓፉ ይግብኦም። ኣብ ጽላት ልብና ኣቐዲሙ ንሊቀ ነቢያት ቅዱስ ሙሴ ኣብ ጽላት ጽሒፉ እግዚኣብሔር ኣምላኽ ሂብዎ እዩ። ዳሕራይ ሊቀ ነቢያት ቅዱስ ሙሴ ድማ ብምኽንያት እቶም ህዝቢ ጣዖት ከምልኹ ምስ ረኣዮም ነቲ ጽላት ምስ ደርበዮ ድማ ከም ዝተሰብረ፣ ዳሕራይ ድማ ባዕሉ ከም ዝጸሓፎ ይነግረና። ሎሚ ድማ ንሕና ነዚ ትእዛዛት እዚ ኣብ ልብና ክንውቅጦ፣ ኣብ ልብና ክንጽሕፎ ይግባኣና። ሓደ ብሓደ ክንወጾም ይግባኣና። ቀዳመይቲ፣ ብዘይካይ ካልኦት ኣማልኽቲ ኣይተምልኽ። ካልኣይቲ፣ ስም እግዚኣብሔር ኣምላኽካ ብኸንቱ ኣይትጸውዕ። ሳልሰይቲ፣ ንመዓልቲ ሰንበት ቅድስቲ ጌርካ ክትሕልዋ ዘክራ። ብድሕሪኡ ኣቦኻን ኣዴኻን ኣኽብር፣ ኣይትቕተል፣ ኣይትዘሙ፣ ኣይትስረቕ፣ ብሓሶት ኣይትመስክር፣ ቤት ብጻይካ ኣይትመነ፣ ንብጻይካ ከም ነፍስኻ ጌርካ ኣፍቅሮ ዝብል 10 ትእዛዛት ክንፍጽም ይግብኣና። እዚ ጥራይ መዓስ ኮይኑ? ጎይታናን ኣምላኽናን መድሓናን ኢየሱስ ክርስቶስ ንሕጊ ነቢያት ክፍጽምን ከትርርን ኢሉ ስጋና ብትሕትና ምስ ለበሰ ድማ ኣብ ሕጋጋተ ወንጌል ድማ ኣብ ወንጌለ ማቴዎስ ምዕራፍ 5 ብፍላይ ብምልእታ እንድሕር ዳኣ ርኢናያ ድማ ከምዚ ዝስዕብ ዝብል ንረክብ። ኣብ ልዕሊ ብጻይካ ብኸንቱ ኣይትቆጣዕ። ሎሚ ብኸንቱ ኣብ ልዕሊ ብጻይና እናተቆጣዕና ደም ክንናታዕ፣ ደም ክንዋጻእ ንውዕል ብዙሃን ኢና። ግድን ብኣካል ናይ ዝሃረምናዮ ኣይኮነን። ልሳንና ሕማቕ ዝኾነ ቃላት ጠሚዓ፣ ሕማቕ ዝኾነ ቃላት ወርዊራ፣ ካብ ኲናት ዝኸፍእ ንብጻይና ልቡ ክሳዕ ተሰንብር ትዛረብ እያ። ካብ ከምዚ ንብጻይካ ብኸንቱ ኣይተቆጥዕ ይብለና። ካልኣይ፣ ናብ ሰበይቲ ርኢኻ ኣይትተምነ፣ ብልብኻ ኣይትዘሙ ይብለና። ነቶም ቀዳሞት ኣይትዘሙ ተባሂልዎም ኣሎ። ንዓኹም ግና ብልቡ ርእዩ ዝዘመወ ከም ዝዘመወ እዩ ዝሕሰብ ብምባል ኣብ ወንጌለ ማቴዎስ ምዕራፍ 5 ቁጽሪ 27 ይርከብ። ካልእ፣ ንበዓልቲ ቤትካ ብዘይ ምኽንያት ዝሙት ኣይትፍትሓያ ይብለና። ሎሚ ሰበይቲ ምቕያር ፋሽን፣ ሰበይቲ ምቕያር ልዕልና፣ ስልጣነ፣ ምዕባለ እንዳተባህለ፣ ኣብ ርእሲ ሰበይቲ ሰበይቲ ምእታው ምዕባለ እንዳተባህለ ዓለም ትምርሓሉ ዘላ ግዜ እዩ። እግዚኣብሔር ኣምላኽ ካብ ከምዚ ይሰውረና። ካልእ ኣብ ቁጽሪ 34 እውን ኣይትምሓል፣ ኣይትምሓል ይብለና። ካልእ ኣብ ወንጌለ ማቴዎስ ምዕራፍ 5 ቁጽሪ 39 ንኽፉእ ብኽፉእ ኣይትመልስ ይብለና። ብሓቂ ሎሚ ብጥበብ እናገበርና ንኽፉእ ብኽፉእ ክንምልስ ንውዕል እንድሕር ደኣ ኣለና፣ እዚ ቃል እዚ ሎሚ ኣብዚ ሰሙን እዚ ንምሃሮ እዩ። ንኽፉእ ብኽፉእ ኣይትመልስ። ክፉእ እንተ ደኣ ገበረካ ሰብ ብኽፉእ ኣይትመልስ። እንታይ ደኣ ብጸሎት መልሰሉ። እንታይ ደኣ? ብምርቓ መልሰሉ። እግዚኣብሔር ጎይታ ይባርኽካ ብምባል መልሰሉ። ካልእ ጸላእትኹም ኣፍቅሩ። እግዚኣብሔር ኣምላኽ ናይ መወዳእታ ትሕትናን ናይ መወዳእታን ፍቕሪ ዝመሃረና ጸላእቱ ብምፍቃር እዩ። ከቢድ እዩ፣ ናይ ብሓቂ እዚ ከቢድ እዩ። ግን መዓስ እዩ ከቢድ ዝኸውን? ብስጋ እንድሕር ደኣ ርኢናዮ፣ ብስጋ እንድሕር ደኣ ተመሪሕና፣ ንነፍሲ እንድሕር ደኣ ኣዕቢርና፣ ንስጋ እንድሕር ደኣ ኣዕቢናን ኣግዚፍናን ርኢና፣ ጸላእትና ክነፍቅር ኣይኮነን፣ ኣፍቀርትና ክነፍቅር እውን ኣይንኽእልን ኢና። ወለድና ክነፍቅር እውን ኣይንኽእልን ኢና። ገዛእ ርእስና ክነፍቅር ኣይንኽእልን ኢና። ቅዱስ እግዚኣብሔር ኣምላኽ ግና ነቲ ምስኡ ዘሎ ሓዉ ዘየፍቀረ ንዓይ የፍቅረካ እየ እንተበለኒ ግና እዚ ሓሳዊ ኢልዎ እዩ። ጸላእትኹም ኣፍቅሩ ብምባል ግና ንሱ ነቶም ዝቐትልዎ፣ ንሱ ነቶም ዘሳድድዎ፣ ንሱ ነቶም ዝሰቐልዎ ኣፍቀሮም ይብለና። ክሳዕ መዓስ ኣፍቀሮም? ክሳዕ ሞት ኣፍቀሮም። ልክዕ ክሳዕ ሞት ኣፍቀሮም። ስለዚ ጸላእትኹም ኣፍቅሩ፣ ንዝረግሙኹም መርቑ ብምባል ይነግረና። እዚ ትእዛዛት እዚ ሎሚ ኣብ ጽላት ልብና ክጸሓፍ ዝግብኦ እዩ። ካልእ፣ ኣብቲ መወዳእታ ግዜ ክንፍረድ ከለና፣ ጎይታናን ኣምላኽናን መድሓንናን ኢየሱስ ክርስቶስ ብፍርዲ ክመጸና ከሎ እውን፣ ብምንታይ እዩ ዝፈርደና? ብሓቂ ብምግባርና ክፈርደና እዩ። እንታይ እንዳበለ እዩ ብምግባርና ኸ ክፈርደና እንድሕር ደኣ ኢልና፣ ኣብ ወንጌለ ማቴዎስ ምዕራፍ 25 እንታይ ዝብል ይነግረና እዩ? ቀዳማይ፣ እተን ሽዱሽተ ቃላተ ወንጌል ዝበሃላ ማለት እዩ። ቀዳማይ ንዝጠመዩ ምዕንጋል፣ ካልኣይ ንዝጸምኡ ምርዋይ፣ ሳልሳይ ኣጋይሽ ምቕባል፣ ራብዓይ ንዝዓረቑ ምልባስ፣ ንዝሓመሙ ምብጻሕ፣ ንዝተኣሰሩ ምብጻሕ፣ ንዝሓመሙ እግዚኣብሔር ይምሓርካ ምባል፣ ንዝተኣሰሩ ከዓ እግዚኣብሔር ይፍታሕኩም ምባል። ግድን ኣብቲ ተኣሲሮምሉ ዘለዉ ቦታ ኸድና፣ ኣብቲ ንሳቶም ዝሳቐዩሉን ዝጭነቑሉን ዘለዉ ቦታ ኸድና ኣይኮንናን ከምኡ ንብል። እንታይ ደኣ ኣብታ ጸሎትና፣ ኦ እግዚኣብሔር ኣምላኽና ንዝሓመሙ ምሕረት ኣውርደሎም፣ ነቶም ብሕማምን ብቤት ማእሰርትን ዝሳቐዩ ዘለዉ፣ ኣብ ቤት ማእሰርትን ኣብ ሕክምናን ዝርከቡ ኣሕዋትና ምሕረትካ ፈንወሎም፣ ፍጡን ዝኾነ ረድኤትካ ፈንወሎም። ነቶም ዝተኣሰሩ ከዓ ፍትሓዮም፣ ንዝተጨቆኑን ፍትሕን ዝጎደሎምን ድማ ፍትሒ ውፅኣሎም እናበልና እንድሕር ደኣ ለሚንና፣ እግዚኣብሔር ኣምላኽና እሙን እዩ እሞ ክሰምዓና እዩ። ስለዚ እዚ ክንገብር ይግብኣና እዩ። ስለዚ ቀዳማይ ትሕትና፣ ካልኣይ ፍርሃት፣ ሳልሳይ ኣብ ሰሙን እዚ ክንመሃሮ ዝግብኣና ድማ ጥበብ እዩ። ንጥበብ ክንደሊ ይግብኣና። ኣጽንዕዋ ለጥበብ፣ ንጥበብ ኣጽንዕዋ፣ ንጥበብ ተምሃርዋ፣ ድለይዋ ከም ዝበለ፣ ናይ መጀመርታ ጥበብ ድማ ኣቐዲምና ፍርሃት እግዚኣብሔር ከም ዝኾነ ርኢናዮ ጸኒሕና። ኣብ መልእኽቲ ያዕቆብ ምዕራፍ 1 ቁጽሪ 5 ከምዚ ይብለና፣ ወእመሰ ቦ ዘኃጥኣ ለጥበብ ለይስእል ኀበ ወሃቢ እግዚኣብሔር ዘይሁብ ለኵሉ በስፉሕ እንዘ ኢይትዔየር ወኢይዘረቺ ወይትወሀብ ሎቱ። ሓደ ካባኻትኩም ጥበብ እንተጎደለቶ ግና ይብለና፣ ነቲ ከየስተሓፈረ ንኹሉ ከየዳለወ ብልግሲ ዝህብ እግዚኣብሔር እንታይ ግበሮ? ይለምኖ ይብለና፣ ክወሃቦ ድማ እዩ ይብለና። ጥበብ ማለት ከዓ መጀመርታ ጥበብ ፍርሃት እግዚኣብሔር፣ ፍርሃት እግዚኣብሔር ክወሃቦ እዩ። ንመን ይለምኖ? ንእግዚኣብሔር ኣምላኽ። ኦ እግዚኣብሔር ኣምላኽ፣ ንዓኻ ብፍርሃት ከገልግል፣ ንዓኻ ብፍርሃት ክግዛእ፣ ትሕትና ክለብስ ኣኽእለኒ፣ ጸጋኻ ኣብዝሓለይ ኢልካ ክልመን ይግብኦ ይብለና ኣሎ ሃዋርያ ያዕቆብ። ግን ጥበብ ክንብል ከለና ክልተ ዓይነት ጥበብ ከም ዘሎ ከዓ ክንፈልጥ ይግብኣና። ሓደ እታ እክይቲ ጥበብ ትበሃል፣ ካልኣይ እውን እታ ቅንዕቲ ናብ እግዚኣብሔር ኣምላኽ እተቕርብ፣ እታ ካብ እግዚኣብሔር ኣምላኽ ትፈሊ ጥበብ እክይቲ ጥበብ ክንብላ ከለና፣ እታ ናብ እግዚኣብሔር ኣምላኽ ኣቕሪባ ብንስሓ ኮስኲሳ መንግስቱን ጽድቁን እትዕድል ጥበብ ድማ እሳ ቅንዕቲ ጥበብ ዘበጽድቅ ንብላ ማለት እዩ። ጥበብ ብጽድቂ ዘላ፣ ብቕንዕና ዘላ ጥበብ ንብላ። ኣብ ዘፍጥረት ምዕራፍ 3 ቁጽሪ 6 ከምዚ ዝብል ታሪኽ ንርኢና ናይ ኣዴና ሄዋን። እታ ሰበይቲ ድማ ይብል፣ እታ ኦም ምብላዓ ጥዕምቲ፣ ነዒንቲ ኸዓ ጽብቕቲ፣ ጥበብ ብምሃብ እውን እተብህግ ኦም ምዃና ርእያ፣ ካብ ፍሬኣ ወሲዳ በልዐት። ምስኣ ኸዓ ንሰብኣያ ሃበቶ፣ ንሱ እውን በልዐ ይብለና። እዚኣ እታ እክይቲ ጥበብ እያ። እዚኣ እታ እክይቲ ጥበብ እያ። ያዕቆብ ምዕራፍ 3 ቁጽሪ 17፣ እታ ናይ ላዕሊ ጥበብ ግና ይብል፣ ቅድም ንጽህቲ እያ፣ ደሓር እውን ሰላማዊት እያ፣ ደሓር ልእምቲ እያ፣ ሰማዕ ምሕረትን ጽቡቕ ፍረን ዝመልአት፣ ብዘይ ዝርየትን ብዘይ ግብዝናን ድማ እያ ይብለና። ልክዕ እዚኣ እታ ናይ ሰማይ ጥበብ ትበሃል። ስለዚ እዚ ክንገብር ኣብ ሰሙን እዚ ቅድስት ቤተ ክርስቲያንና ትምህረና። ንጥበብ ምድላይና ማለት ንመን ምድላይ ማለት እዩ? ጥበብ መን እዩ እንድሕር ደኣ ኢልና፣ በቲ ሓደ መንፅሩ ክንሪኦ ከለና እግዚኣብሔር ኣምላኽ ጥበብ እዩ። እግዚኣብሔር ጥበብ እዩ እሞ ፍልጠትን ምስትውዓልን ካብ ኣፉ እየን ዝወፃ ይብል ኣብ ምሳሌ ምዕራፍ 2 ቁፅሪ 6። ስለዚ ጥበብ መን እዩ? ጎይታናን ኣምላኽናን መድሓኒናን የሱስ ክርስቶስ። ጥበብ ምድላይ ማለት ንእግዚኣብሔር ኣምላኽ ምድላይ ማለት ከም ዝኾነ ከዓ ይነግረና። ስለዚ ኣጽንዕዋ ለጥበብ ዝብል ትምህርቲ ድማ ንምሃር ማለት እዩ። ስለዚ ኣብዚ ሰሙን እዚ ጠቕሊልና እንምሃሮ እምበኣር ንእግዚኣብሔር ብፍርሓት ምግዛእ ንጥበብ ምድላይን እዩ። ጥቕልል ኣቢልና እንድሕር ደኣ ርኢናዮ ከዓ ካብዚ ሰሙን እዚ እንታይ ክንምሃር ንኽእል እንድሕር ደኣ ኢልና፣ ቀዳማይ ፍቅር ሰሓቦ ለወልድ እመንበሩ ወኣብጽሖ እስከ ለሞት። ፍቕሪ ንወልድ ካብ መንበሩ ሰሓቦ፣ ክሳዕ ሞት ከዓ ኣብጽሖ። ብፍቕርና ተሳሒቡ ንኸድሕነና ካብ ሰማያት ሰማያት ከም ዝወረደ እዚ ምፍላጥ ኣለና። ጎይታ ንስለይን ንስለኹምን ክብል ከም ዝተሰቐለን ከም ዝወረደን ከም ዝተዋረደን ክነስተንትን ይግብኣና። ካልኣይ መጀመርታ ጥበብ ፍርሃት እግዚኣብሔር እዩ። በዚ ጾም እዚ ጥበብ ክወሃበና፣ ፍርሃት እግዚኣብሔር ክወሃበና ክንልምን ይግብኣና። ከምቲ ሃዋርያ ያዕቆብ ዝገለጸልና ነቲ ብልግሲ ብዘይ ምድላው ዝህብ እግዚኣብሔር ክንልምን ይግብኣና። ንእግዚኣብሔር ንበይኑ ከነምልኽ፣ ክንግዛእ፣ ከነፍቅር ፍጻሜ ኩሉ ሕጊ እዩ። ብሓቂ ፍጻሜ ኩሉ ሕጊ ንእግዚኣብሔር ኣምላኽ ብምሉእ ልብና ንበይኑ ከነምልኽን ክንግዛእን ክነፍቅርን እዩ እሞ ፍቕሪ እግዚኣብሔር ንኽሓድረና ንጽልየሉ ጾም እዩ። ስለዚ ኣብዚ ቀዳማይ ሰሙን እዚ ቅድስት ቤተ ክርስቲያንና እዚኣ ትምህረና። እምበኣር ቅዱስ እግዚኣብሔር ኣምላኽና ዝመሃረናን ዝመዓደናን ክብርን ምስጋናን ይኹኖ። ልዑል እግዚኣብሔር ኣምላኽና ኣብቲ ጥበብ ክወሃበኩም፣ ፍርሃት እግዚኣብሔር ክወሃበኩም፣ ትሕትና ክወሃበኩም እትጽልይዎ ጸሎት እግዚኣብሔር ኣምላኽ ይስማዕኹም። ቅድስተ ቅዱሳን ድንግል ማርያም ብኣማላድነታ ረዲኣ ጥበብ ክወሃበና፣ ፍርሃት ክወሃበና፣ ናብ እግዚኣብሔር ኣምላኽ ኣማሊዳ ምሕረትን ሰላምን ንሃገርና፣ ምሕረትን ሰላምን ንጎረባብቲ ሃገርና፣ ንሙሉእ ዓለምናን ከተውርደልና ቅዱስ ፍቓድ ናይ እግዚኣብሔር ኣምላኽና ይኹነልና። ስብሃት ለእግዚኣብሔር ልዑል ወለወላዲቱ ማርያም ድንግል ወለመስቀሉ ክቡር። ካብ ሰማይ ሰማያት ናብ ምድሪ ወሪዱ፣ ንደቂ ሰባት ኢሉ ተዋሪዱ፣ ሓጢኣት ዘይባህርዩ ብኣምላኽነቱ፣ እንታይ ተሰቒሉ ኣብ ማእከል ሸፋቱ፣ ናትና ፍቕሪ